ኣብ ሃገረ ሽወደን ሽቕለት ኣልቦነት ናህሩ ይውስኽ ከም ዘሎ ተገሊጹ። ሽወደን ብመገዲ ኤርትራዊ መበቆል ዝውንን ኣትለት ኣብ ውድድር ጉያ መሮር ንመጀመርያ ግዜ ወናኒት ወርቂ መዳልያ ከም ዝኾነት ተገሊጹ። ዕዙዝ ሰላምታና ተቐበሉ ተኸታተልቲ ዜና ኣልኮምፒስ ክፍሊ ትግርኛ። ኣርእስታት ኢኹም ክትከታተሉ ጸኒሕኩም። ንዝርዝራቱ ንምክታል ዝዕድመኩም ሳሙኤል ሓጎሴ። ሰናይ ምክትታል። ኣብ ሃገረ ሽወደን ሽቕለት ኣልቦነት ናህሩ ይውስኽ ከም ዘሎ ተገሊጹ። ብመሰረት ዝተፈነወ መግለጺ ክፍሊ ኣሃዱ ስራሕቲ፣ ኣብ ሃገረ ሽወደን ከቢድ ሽቕለት ኣልቦነት ኣንጸላልዩ ከም ዘሎ ይግለጽ ከም ዘሎን መንግስቲ ዝምልከቶም ኣካላትን ቆላሕታ ክገብርሉ ይጽውዕ ከም ዘሎ ተገሊጹ። እዚ ኣብ 2021 ብ7.4 ፐርሰንት ዕቤት ከርኢ ግምት ተዋሂብዎ ዘሎ ሽቕለት ኣልቦነት፣ ኣብዚ ዘለናዮ ወቕቲ ብ6.8 ፐርሰንት ዕቤት ኣርእዩ ብምጽንሑ ከይኣክል ብዝለዓለ ናህሪ ይሕንበብ ከም ዘሎ፣ ኣሰካፊ እናኾነ ይኸይድ ከም ዘሎ ማዕከነ ዜና ይሕብራ ኣለዋ። ብመሰረት እዚ ኣብ ዝመጽእ ዓመት ሓርፋፍ ግምት ተዋሂብዎ ዘሎ ዕቤት ከምዚ እንተቐጺሉ ዝኽተሎ ሳዕቤን ጽቡቕ ክኸውን ከም ዘይክእል እዩ ዝሕብር ዘሎ። ወሃቢ ስራሕ ብጊድኡ መንግስትን ትምህርትን ቀረባትን ብምውዳድ ዜጋታቱ ኣብ ስራሕ ክጽመዱ ዘይሕለል ጻዕሪ እኳ እንተሃለወ፣ ብኣንጻሩ ብዙሓት ኣካላት ነዚ ዝተዋህበ ዕድል ከም ዘይጥቀሙሉን ብሸለልትነት ንብዙሕ ኣፍረይቲ ዕድላት ከባኽኑ ይረኣዩ ከም ዘለዉ እዩ ዝንገር ዘሎ። ፍትወት ስራሕ ካብ ዝኾነ ተጸባይነት የገላግል ዝበለ ሓላፊ ክፍሊ እቲ በዓል መዚ፣ ንጥዕናናን ካልእ ሕብረተሰባዊ መዕበያን ኣብ ስራሕ ዘለና ተሳታፍነት ኣዝዩ ጸላውን ጠቓምን እዩ ክብል ኣስሚሩሉ። እቲ መግለጺ ብተወሳኺ፣ ብዙሓት ዜጋታት ብምኽንያት ዘይተኣደኑ ምኽንያታት ዓዲ ውዕል ይኾኑ ምህላዎም እዩ ዝንገር ዘሎ። ስራሕ ኣልቦነት ወይ እውን ሽቕለት ኣልቦነት ከቢድ ስንክልና እዩ ዝበለ ወኪል እቲ በዓል መዚ፣ መንግስቲ ዜጋታቱ ኣብ ስራሕ ንምጽማድ ተወሳኺ ጻዕሪ ከካይድ ምዃኑን ከም ዘሎን ኣገልግሎት ዜና ሬድዮ ስዌደን ሓቢሩ። ሽወደን ብመገዲ ኤርትራዊ መበቆል ዝውንን ኣትለት ኣብ ውድድር ጉያ መሮር ንመጀመርያ ግዜ ወናኒት ወርቂ መዳልያ ከም ዝኾነት ተገሊጹ። እቲ ኣትለት ሮቤል ፍስሃ ዝተባህለ ውልዶ ኣትለት ኣብ ውድድር ቻምፒዮን ጉያ መሮር ሃገራት ኤውሮጳ 2019 ብምስታፍ ንመጀመርያ ግዜ ኣብ ታሪኽ ተዓዋቲ ወርቃዊ ብምዃን እዩ ደሚቑ ተራእዩ። እዚ ወዲ 23 ዓመት ምዃኑ ዝንገረሉ ኣትለት ኣብ ሃገር ፖርቱጋል ሊዝባን ዝተኻየደ ውድድር ጉያ መሮር ብ29 ደቂቕን 59 ካልኢትን ንውድድሩ ብምዛም እዩ ንዕኡን ሽወደን በኹሪ ተዓዋቲ እዚ መድረኽ ብምዃን ዘውዲ ዓወት ዝደፍአ። ኣብዚ ውድድር ካልኦት ኤርትራውያን መበቆል ዘለዎም ማለት የማነ ብርሃነ ንሃገር ኢጣልያ ብምውካል ሳልሳይ ደረጃ ብምሓዝ ተዓዋቲ ክኸውን ከሎ፣ ካልእ ኤርትራዊ መበቆል ዘለዎ ሳሙኤል ስብሃቱ ንጀርመን ብምውካል ሻድሻይ ደረጃ ብምሓዝ ካብቶም ኣብቲ ውድድር ደሚቖም ዝወዓሉ ከዋኽብቲ ኮይኖም ኣዛራቢ ታሪኽ ከም ዝሰርሑ እዩ ዝንገር። በዚ ኣጋጣሚ ንኹሎም ዕዉታት ኣትለት ክፍሊ ትግርኛ ኣልኮምፒስ እንቋዕ ሓጎሰና ብምባል ናይ ዮሃና መልእኽታት ተመሓላልፍ። ኣብ ሓደ ስዊድን ዝመደበሩ ብጽኑዕ ኣተሓሕዝኡ ዝፍለጥ ዝዓበየ ቤት ማሕቡስ ኣብ መንጎ ሰራሕተኛታቱን ሓለፍትን ብዝቕባበ ብዙሕነት ዘኸተሎ ረጽሚ ከም ዝተፈጥረ ተገሊጹ። እዚ ምብዛሕ እሱራትን ናይ ሕጊ ተኣረምትን ዘኸተሎ ዕግርግርን ባእስን ነዊሕ ከም ጸንሐ እዩ ዝንገረሉ ዘሎ። መብዛሕትአን ቤት ማእሰርቲ ሽወደን ብብዝሒ እሱራት ክሳብ ዓንቀረን መሊአን ከም ዝርከባ ዝሓበረት ሬድዮ ሽወደን፣ ኣብዚ ኩምላ ዝተባህለ ኣብ ኡሩብሩ ስቶክሆልም ዝተደኮነ መእረሚ ቦታ ካብ ወርሒ ጥሪ ብሓለፍትን ተሓተትን ዝተራእየ ተርእዮ እንተሎ፣ ጸበብቲ ካሜራታት ዝፍለጥ ዓንኬላት ገዛውቲ ኣብ እሱራት ዝተሓዘሎም ቦታ ምስ ካልኦት ክላፈኑን ክነብሩን ብዝገደድዎም ዘይንቡር ጸቕጢ እዩ ባእስን ዕግርግርን ከም ዝተፈጥረ ዝንገር ዘሎ። ብተወሳኺ ኣብዚ እዋን እዚ 420 ዓራውቲ ጥራይ ዝውንን ንገዛ ን460 ተኣረምቲ ሕጊ ሓቒፉ ከም ዘሎ እዩ እቲ ዝወጸ ዜና ዘረድእ። ይኹን ደኣ እምበር ማግኑስ ኡስትላንድ ዝተባህለ ኣዛዚ ናይቲ ቤት ማእሰርቲ ምስ ኣገልግሎት ዜና ሽወደን ኣብ ዝገበሮ ቃለ መሕትት፣ ኣብ ሓደ ካሜራ ክልተ እሱራት ምቕማጥ ወላ ሓንቲ ሳዕቤን የብሉን ጥራይ ዘይኮነ፣ ዝኾነ ኣሉታዊ ጎኒ ክሕሰብ ከም ዘይግባእ ገሊጹ። ኣብ መወዳእታ ብኣባላት ስታፍ ምምሕዳር ብዘጋጠመ ዕግርግር ከም ዘይተሓጎሰ ገሊጹ። መንግስቲ ሽወደን ንጽሙማን ብናይ ምስማዕ ሽግር ግዳይ ንዝኾኑ ዜጋታት ዝያዳ ኣቓልቦ ዝህብ ፕሮጀክት ከም ዝዓለመ ተፈሊጡ። ከም ዝፍለጥ፣ ኤምፕላ ስቶርምን ክሪስቶር ሆልምን ዝገበሮ ናይ ጽሙማን መጽናዕቲ ከም ዝተሸልሙ ዘዘኻኸረ እቲ መግለጺ፣ መርኣያ ናይዚ ኣብ ፈለማ ዕለት ናይ 2020 ዝፍልም ሓድሽ ናይ 4 ዓመት መጽናዕቲ መመላእታ ዝካየድ ዕቱብ መጽናዕቲ ክካየድ ምዃኑ እዩ ተሊሙ ዘሎ። እቲ ሓድሽ መጽናዕቲ ጽሙማን ንሓደሽቲ ስደተኛታት ምብዛሕ መረዳድኢ ቋንቋ ዝብል ቴማ ዝተሰየመ መጽናዕታዊ ፕሮጀክት፣ ኣብ ዝተፈላለዩ ኣሃዱታት ዝርከብ ስደተኛታት መጽናዕቲ ብምግባር ሓገዝ ክገብር እዩ ከም ቀንዲ ዕላማ እቲ ፕሮጀክት ሃቂኑሉ ዘሎ። ቋንቋ ጽሙማን ንምርድኡ ክብድ ዝበለ እዩ ዝበሉ ኣብ መጽናዕቲ ጽሙማን ዝነጥፉ ኣካላት፣ ብሰንኪ ሸለልትነት ገለ ስደተኛታት ኣምር ናይዚ ብምልክት ዝስነ መረዳድኢ ቋንቋ ከም ዘይብሎምን ሕልፍ ሕልፍ ኢልካ ንቡር ሓገዝ ዘይረኸቡ ግዳያትን ከም ዝርከቡ እዩ ዝንገር ዘሎ። ኣብ ኩሉ ክሊ ዕድመን ክልቲኡ ጸወታን ዝርከቡ ጽሙማን ስደተኛታት ኣለውና ዝበለ መዛግብ ስደተኛታት ሽወደን፣ እንተስ ብተነጽሎ ወይ እውን ስክፍታ ዘንቀሎ ምግላል ከም ዘድህበሎም እዩ ወከልቲ እቲ መጽናዕቲ ዝዛረቡ ዘለዉ። ኣብ መወዳእታ ጽሙማን ከም ኩሉ ሰብ ኣድላይ ሓገዝ ክረኽቡ፣ ምስ ሕብረተሰብ ኣትዮም ግደኦም ክበርክቱ ዝኽእሉ ኣብ ርእሲ ምዃኖም፣ ሕብረተሰብ ብዓቢኡ ከኣ ወለድን መቕርብን ዕዙዝ ኣበርክቶ ክጻወቱ እቲ መጽናዕቲ እላበዉ። ዝኸበርኩም ተኸታተልቲ ዜና ኣልኮምፒስ፣ ንሎሚ ዘደለናዮ ዜናዊ መሰናድኦና እዚ ዝረኣኹሞ እዩ ነይሩ። ኣብ ዝመጽእ መዓልታት ብኻልእ መደባትን ዜናታትን ክሳብ ንራኸብ፣ ሰሰናዩ ንዓኹም።